ዝኸበርኩም ሰማዕትና፣ ንሎሚ ብምኽንያት መስዋእቲ ሓርበኛ ኣቦና ግርማይ ኪዳነ ወዲ ፊሊፖ ፍሉይ መደብ ንክትከታተሉና ንዕድም። መጨረሻ ገዛ ዓዲ ናይ ኩልና፣ ድኻታት ሃብታማት ዘይትፈላልየና፣ ንከባበር ህዝቢ ዓለም ነዚኣ ርኢና። የዒንታ ሰፊሕ እዩ ከይትዕዘበና። ምስ ክዳኑ ዝውለድ ሓደ ሰብ ከም ዘየልቦ፣ ሕፃን ክውለድ ከሎ ንተዓዘቦ። ዳሕራዩ ኩሉ ሰብ ዕድሉ ዝረኽቦ፣ እሺ ኢሉ ዝቕበል ፈጣሪ ዝሃቦ። ብሕልፊ ሰብ ገንዘብ በሕዋትኩም ኣይትኹርዑ፣ ገንዘብኩም ኣውፅዎ ድኻታት ኣብልዑ። ኣብዛ ጸባብ ገዛ ክሳብ ትጽውዑ፣ መንዲልኩም ሃብዎ ድኻ እንተነቢዑ። ኣነስ ይኣኽለኒ ምኽረይ ሂበኩም፣ ኣይትንዓቕዎ ታይ ይብል ኣሎ ኢልኩም። እዛ ጸባብ ገዛ ከይትዕዘበኩም፣ ኣብ ርእሲ ምጽባባ ንኸይትጸበኩም። ዝኸበርኩም ተኸታተልቲ ድምፂ ሰልፊ ናህዳ ኤርትራ፣ ንሎሚ ብምኽንያት መስዋእቲ ሓርበኛ ኣቦና ግርማይ ኪዳነ ጓንጉል ወዲ ፊሊፖ ምኽንያት ብምግባር ፍሉይ ፕሮግራም ንኽትከታተሉና ንዕድም። ብቐዳምነት ታሪኽ ህይወት ሓርበኛ ስዉእ ግርማይ ኪዳነ ወዲ ፊሊፖ ከነቕርበልኩም። ግርማይ ኪዳነ ወዲ ፊሊፖ ብ19 ሰነ ኣብ 1942 ዓመተ ምህረት ኣብ ኣስመራ ተወሊዱ። ወላዲ ኣቦኡ ኪዳነ ኣብርሃ ጓንጉል ኣብ 1910 ዓመተ ምህረት ኣብ ሰገነይቲ ተወሊዶም፣ ብ1959 ዓመተ ምህረት ብሚስጥር ኣገባብ ትእዛዝ ንጉስ ሃይለ ስላሴ ኣብ ናይ 6 ኪሎ ሰፈር ዝርከብ ዝነበረ ዓብዪ ገዛ ተቐቲሎም። ሬስኦም እውን ንስድራ ቤት ከይወሃብ ተኸልኪሉ። ምስክርነት ናይዚ ፍጻመ እዚ ኣብቲ እዋን እቲ ኣብቲ ቦታ ዝነበሩ ኣብዚ ቀረባ እዋን ህይወቶም ዝሓለፉ ሞት ኣለቃ ግርማ ወልደ ገርጊስ ዝጽውዑ ዝነበሩ፣ ካብ 1998 ክሳብ 2013 ፕረሲደንት ሃገረ ኢትዮጵያ ክውክሉ ይኽእሉ ዝነበሩ ዝወዓሉ ስለ ዝኾኑ እዩ። ወላዲት ኣዲኡ ለተብርሃን ዘርኤ ዮሃንስ ወልዱ ይበሃላ። ዝተወለዳሉ ኣብ ኮርባርያ ብ1918 ዓመተ ምህረት ኮይኑ ብሕማም ምኽንያት ኣብ ታሕሳስ 1964 ኣብ ኣስመራ መይተን። ግርማይ ኪዳነ ወዲ ፊሊፖ ዕድሚኡ ንትምህርቲ ምስ ኣኸለ ዝተማህረሉ ቦታ ድሕሪ መባእታዊ ትምህርቲ ኣብ ኣኽርያ ምዝዛሙ ኣብ 1953 ዓመተ ምህረት መጀመርያ ጸሊም ኤርትራዊ ኣብ መንጎ ጸዓዱ ጣልያን ካልኣይ ደረጃ ክፍለ ትምህርቲ ዝተማሃረ ኮይኑ ካብቶም ቀዳሞት ኤርትራውያን ምስ ጸዓዱ ናይ ላዕለዋይ ትምህርቲ ዝጀመረ ብናቱ ኣብነት ድማ ብዙሕ በብግዚኡ ምስ ጸዓዱ ማዕረ ክመሃሩ መሰሎም ከም ዝኽእሉን ተደፊሩ ኤርትራውያን ኣብ መንጎ ጣልያን ከም ዝመሃሩ ኣርኣያ ዝኾነ በዓል ታሪኽ እዩ ነይሩ። ኣብ ቀጻሊ ህይወቱ ድማ ንዝለዓለ ደረጃ ትምህርቲ ተቓሊሱ ነብሱ ዘምሃረ እዩ። ግርማይ ኪዳነ ነቲ ኣያታቱን ኣቦታቱን ዘካይድዎ ዝነበሩ ቃልሲ ብዕምቆት ብምክትታል እንታይነት ሃገርን ሃገራውነትን ድሕሪ ምርዳእ ኣብ ጉዳይ ሃገር እጃሙ ንምግባር ኣብ 1959 ዓመተ ምህረት ንጡፍ ተለኣኣኺ ምንቅስቃስ ሓርነት ኤርትራ ሓረካን ማሕበር ሸውዓተን ተልእኾታቱ ምፍጻም ጀሚሩ። ብድሕሪ እዚ ኣብ 1960 ዓመተ ምህረት ብተልእኾ መስረትቲ ምንቅስቃስ ንሓርነት ኤርትራ ሓረካ ኣብ ዝቐውም ዝነበረ ሃገራዊ ባህልታት ማሕበር ክሳተፍ ድሕሪ ምፍራስ ማሕበር ተዋስኦ ደቀባት ማተደ መተካእታ ዝቖመ ማሕበር ምምሕያሽ ሃገራዊ ልምዲ ክህብ ጀሚሩ። ካብ ነሓሰ 1960 ከኣ ወግዓዊ ኣባል ክፍሊ ሓበሬታን ምንቕቓሕን ምንቅስቃስ ሓርነት ኤርትራ ሓረካ ተመዲቡ። ኣብ 1962 ኣዛዚ ፖሊስ ሰራዊት ኤርትራ ዝነበሩ ብርጋዴር ጀነራል ተድላ ዑቕቢት ምስ መሰረት ምንቅስቃስ ሓርነት ኤርትራ ሓረካ ብምርድዳእ ጸረ ግዝኣት ኢትዮጵያ ክንቀሳቐሱ ኣብ ዝጀመሩን ምልዕዓል ሕዝብን ሓይልታትን ፖሊስ ሰራዊትን ተባሂሉ ዝቖመ ባህላዊ ስርርዕ ሙዚቃ ፖሊስ ኦርኬስትራ ተሓባቢሩ እቲ ክፍሊ ባህሊ ከም ዝቐውም ድሕሪ ምግባር ኣብ ዝሓጸረ እዋን ብምኽንያት መቕተልቲ ብርጋዴር ጀነራል ተድላ ዑቕቢት ብ9 ሸነ 1963 ዓመተ ምህረት ተኾልፈ። ኣብቲ ዝጀመረ ምልዕዓል ብርጋዴር ጀነራል ተድላ ዑቕቢት ዝተገብረ ዋና ኣቀናባሪ ኣመልማላይ ኔርካ ተባሂሉ ምስ ሓደ ሓደ ደረፍቲ ሙዚቀኛታትን ፖሊስ ኤርትራን ኣብ ኮልፌ ዝበሃል መዓስከር ፖሊስ ኢትዮጵያ ኣዲስ ኣበባ ተወሲዱ። ክሳብ መጀመርያ ወርሒ 1964 ዓመተ ምህረት ድማ ተሓይሩ ጸኒሑ። ብድሕሪ እዚ ዝተበየኖ ሕየራ ኣብ ኣዲስ ኣበባ ናብ ኤርትራን ኣስመራን ድሕሪ ምምላስ ነቲ ዝነበሮ ድሌት ናይ ናጽነት ዝያዳ ብምጉሃሩ ኣብቲ ተመኩሮታት ተራ ሃገራዊ ባህሊ ኣብ ሃገራዊ ቃልሲ ዓቢ ኣበርክቶ ከምጽእ ብምርድዳእ ተሳተፍቲ መናእሰያት ምምልማልን ንምዕባይን ተባሂሉ ብምትሕብባር ቀኛዝማች ብርሃኑ ኣሕመዲን ኣባል ባይቶ ኤርትራን ሚስጥራዊ መስራቲ ምንቅስቃስ ሓርነት ኤርትራን ሓረካ ማሕበር ሸውዓተን ምስ ሓደ መምህር ናይ ሙዚቃ ዝነበረ እምቦርቶ ባርቡሪ ዝበሃል ብምምልማል ብምልላይ ተወሃሂዱ መናእሰያት ዓውዲ ባህሊ ክሳተፉ ኣተባቢዑን መልሚሉን እዩ። ካብኣቶም ዝነበሩ ሃይለ ገብሩ፣ ተኽለ ተስፋዝጊ፣ የማነ ገብረ ሚካኤል ባርያን ይርከብዎም። ኣቦና ግርማይ ኪዳነ ኣብ 1965 ዓመተ ምህረት ነታ ንሙዚቃ ባህላዊ መደብ ኦርኬስትራ ፖሊስ ሰራዊት ዝተጠቕመላ ውዲት ተጠቂሙ ኣብ ሓይሊ ባሕሪ ሰራዊት ብምትእትታው ብምስላፍን ኣብ ገድሊ ኤርትራ ስዉኣት እብራሂም ዓፋ፣ ዓሊ እድሪስ፣ ሚካኤል ገርጊስ ወዲ ጀርጆን ኣገደስቲ ኣባላት ሓይሊ ባሕርን ተርኡ ኣበርኪቱ እዩ። ኣብ 1968 ዓመተ ምህረት ኣብ ዝተሳተፎ ባህላዊ ስርርዕ ዘጥረዮ ዕሙር ህቡብነት ተጠቂሙ መልእኽትታቱ ንምስልሳል ብዝዕድም ዝጥቀመሉ ምእንቲ ብምትሕብባር ኤርትራዊ ዶክተር ነጋሲ ሃብተማርያም ምስ ዓብዪ ጉጅለ ሙዚቃ ኢጣልያውያን ተኣታትዩ ሚስጥራት ኣብ ምርካብ ተዋሲኡ እዩ። ኣብ 1970ን 71 ዓመተ ምህረት ኣብ ኣስመራን ደቀምሓረን እናተመላለሰ ምስቶም ኣብ ውድብ ተጋድሎ ሓርነት ኤርትራ ዝነበረ ተንኮላትን ግፍዕታትን ምጽዋር ስኢኖም ተነጺሎም ዝነበሩ ርክባት ምይይጥ ድሕሪ ምክያድ፣ ኣብ 1971 ዓመተ ምህረት ንምስፍሕፋሕ ኣፍልጦ ቃልሲ ኤርትራ ነቲ ኣብ ሃገራት ኣዕራብ ጥራሕ ተወሲኑ ዝነበረ እሞ ብስርዓት ኢትዮጵያ ዓንገልቱ ነቲ ሃገራዊ ናጽነት ሓንሳብ ሃይማኖታዊ ሓንሳብ ዓረባዊ ሽበራ ዝብል ወፍርታት ዝወፍር ዝነበረ ንምዕጋት ገድሊ ኤርትራ ኣብ ዓለም ምስ ዓለም ምፍላጥ ኣገዳስነት ስለ ዝነበሮ ኣብ ኤውሮጳ ምምስራት ሃገረ ጣልያን ተመዲቡ ክንቀሳቐስ ተወፍዩ ብ20 ጥቅምቲ 1971 ዓመተ ምህረት ብምኻድ ኣብቲ እዋንቲ ካብ ሜዳ ብመንገዲ ካይሮ ንጀርመን ዝኸዱ ኣብ ኤርትራ እንከለዉ ኣብ ምንቅስቓስ ሓረካ ኤርትራ ሓረካ ብብጾት ዝነበሩ ተኽላይ ገብረስላሴ ሓረካ፣ ወልደሚካኤል ኣብርሃ፣ ገብረሚካኤል ወዲ ኣርባዕተ ብምርኻብ ነቲ ዝጀመርዎ ምንቅስቓስ ተማሃሮን ሰራሕተኛታትን ዝነበረ ኣብ ኤርትራውያን ንናጽነት ኣብ ኤውሮጳ ዘስምዕ ኣበርክቶ ገይሩ እዩ። ግርማይ ኪዳነ ኣብ 1974 በቲ ካብ 1973 ዓመተ ምህረት ዝተኣታተዎ ቅልውላው ኣብ ውሽጢ ውድብ ህዝባዊ ሓይልታት ምውጻእ ሓርነት ብስልቲ ሓበሬታታት ክእክብ ጀሚሩ። ነቲ ኩነት ኣብ ምቅላዕ እናተዳለወ እቲ ብስርዓት ደርጊ ዓላዊ ንጉስ ኢትዮጵያ ዘውፈሮ ደብዳብ ህጹጽ ኩነት መደብ ምቅልዑን ተዓጊቱ ብውዲታዊ ኣንቀሳቐስቲ ውድብ ህዝባዊ ሓይልታት ኣብ ልዕሊኡ ብምውፋር ብዝተወፍረ ጸለመታት ካብቲ ውድብ ተወጊዱ። ኣብ 1985 86 ዓመተ ምህረት ን12 ዓመት ዝኣክል ይነጸል እምበር ሓድሽ ስልታዊ ወፍሪ ንምግታእ ገድሊ ኤርትራ ተባሂሉ ብምዕራባውያን ዝተኣልመ ዕርቂ ኣብ መንጎ ስልጣን ኢትዮጵያን ደርግን ሳይድ ባረን ሶማልን ቀንዲ ዕላምኡ ንምሕንካል ገድሊ ኤርትራ ዝዓለመ ውዲት ማለት ኣንቀሳቐስትን ተንቀሳቐስትን ብብዝሒ ብናይ ሶማል ፓስፖርት ይጥቀሙ ስለ ዝነበሩ ነቲ መንቀሳቐሲኦም ንምስራዝ ኣገደስቲ ዝበሃሉ ከኣ ሒዝካ ንኢትዮጵያ ንምርካብ ስለ ዝነበረ ነቲ ወጥሪ ንምዕጋት ዓብዪ ኣስተዋጽኦ ኣበርኪቱ እዩ። ካብ 1991 ዓመተ ምህረት ጀሚሩ ክሳብ ሕጂ ነዚ ህልው ግበታዊ ስርዓት ኤርትራ ንሃገራዊ ሉዓላውነት ዘይኮነ ውሽጠ ምስጢር ንምሕላኽ ኤርትራውነት ከም ዝኾነ ኣብ ምጥራዕን ምቅላዕን እንዳተረኸበ እንከሎ ፍትሒ ኣብ ምንዳይ መዋእሉ እንዳተቓለሰ እንከሎ ብዕለት 24 መስከረም 2019 ካብዛ ዓለም ብመስዋእቲ ተፈልዩ። እወ፣ ንቡር ስለ ዝኾነ ነቲ ጅግና ከነፋንዎ ከለና ገለ ቁሩብ ዝብለን ቃላት ኣለዋኒ። ሎሚ ነቲ ክሳብ መጨረሽታ ደቂቕ ናይ ህይወቱ ንፍትሒ ዝተቓለሰ ጅግና ግርማይ ኪዳነ ናብታ ኣብ ሸዊት ዕድሚኡ ከሎ በታ መስተንክር ግጥሙን ምቁር ድምጹን ዝደረፈላ ዘለኣለማዊት ዓዲ ኩላህና መቓብር ነፋንዎ ኣለና። ጅግና ግርማይ ኪዳነ ንልዕሊ 60 ዓመት ንጉዳይ ህዝቡን ሃገሩን ዝተጣበቐ ተስፋ ዘይቆርጽን ዘይሕለልን ጅግና ተቓላሳይ ነይሩ። ጅግና ግርማይ ኪዳነ ነቲ ዕበት ንኣስ ኣብ ልዕሊ ህዝቡን ሃገሩን ትፍጸም ጌጋ ሸለል ዘይብል ብመን ትፈጸም ብዘይገድሽ ሓወይ፣ ሓብተይ፣ ዓርከይ ወዘተ ከይበለ ዘቃልዕን ዝምኩትን ጅግና እዩ ነይሩ። ጅግና ግርማይ ኪዳነ ኣመንቲ ዝተፈላለዩ ሃይማኖታት ኤርትራውያን ተሳንዮም ንክኸዱ ኣጥቢቑ ዝጣበቕ ዝነበረ ጅግና እዩ ነይሩ። ጅግና ግርማይ ኪዳነ በዓል ስልጣን፣ ሃብቲ ወይ ጉብዝና እዩ ኢሉ ዘይመሳሰል ቆራጽ ሰብ እዩ ነይሩ። ጅግና ግርማይ ኪዳነ ዝተዓደለ በዓል ስረ እዩ ነይሩ። ጅግና ግርማይ ኣብ ጽንኩር ኩነታት ከለና ብሓይሊ እቲ ዋና ኩላህና ዝኾነ ጎይታ ብኣካል ተፈሊኻና። ብመንፈስ ግን ኩሉ ግዜ ኣብ ልብና ኣሎኻ፣ ሓወልቲ ኢኻ። ከምቲ 11 መዓልቲ ቅድሚ ዘለኣለማዊ ዕረፍትኻ ዘዕለልናዮ ኸኣ፣ እቲ ዝዘራእካዮ ዘርኢ ፍረ ክህብ ቀሪቡ እዩ እሞ፣ ኣብ መቓብርካ ብሰላም ዕረፍ። ብቐዳምነት ቤተሰብ ማይክሮፎን። ተዓጽያ ከይትህሉ ማይክሮፎን። ባትሪ ወዲኣ፣ ባትሪ ወዲኣ። ትንክፍ፣ ትንክፍ። ብቐዳምነት ነፍሰሄር ሓውና፣ ኣያና፣ መምህርና መንግስተ ሰማይ የዋርሶ። ቀጺለ ንስድራ ቤት ጽንዓት ይሃብኩም፣ ንኹሉ ህዝቢ ኤርትራ ጽንዓት ይሃበካ። ግርማይ ኪዳነ መዓቢትና፣ ሓውና፣ ሃይማኖት ኣይፈሊ፣ ዓሌት ኣይፈሊ፣ ብሕውነት ዓብዩ፣ ብሕውነት ከኣ ወዲእዋ እታ ህይወቱ። ንኹሉ ኤርትራዊ ብሰላም ክነብርን ብሓድነት ክነብርን ተሳንዩ ንኽነብርን ዝቃለስ ነበረ ጅግና እዩ። ስለዚ ዘናውሐሉ ዘረባ የብለይን፣ ታሪኹ ፍሉጥ እዩ። ብኸምዚ ክፍለየና እንከሎ፣ ኣብ ስደት ክቕበር ከሎ ቁሩብ ሓዘን እንዳተሰማዓና እዩ። ዓዱ ዝቕበረሉ ግዜ እውን ኣይነውሕን ይኸውን። ስለዚ ንኹልና ጽንዓት ይሃበና ኤርትራውያን፣ ንቤተሰቡ ብቐዳምነት ጽንዓት፣ ንዑ ኸኣ መንግስተ ሰማይ የዋርሶ። ኣብዚ እዚ ሕጂ ተኣኪብና ነዚ መምህርና፣ ነዚ ፍትሓዊ ዝኾነ ናይ ፍትሒ እንዳበለ መዋእሉ ዝተቓለሰ ግርማይ ኪዳነ ፊሊፖ፣ ነዊሕ ዓመታት ከኣ ተቓሊሱ እፎይ ከይበለ፣ እታ እግባይ ክንብላ ዘይንኽእል ፍርዲ መጺኣቶ፣ ፍርዲ ኩላህና ስለ ዝኾነ ቀዲሙና ኣሎ። ንሕና እውን ከነርክቦ ኢና። እዚ ፍርዲ እዚ እግባይ ዘይበሃል ፍርዲ እዩ ናይ ኩላህና። ሎሚ ንሱ፣ ጽባሕ ንሕና ኢና። ክቡራት ኣሕዋተይ ኣሓተይ፣ እዚ ናቱ ትምህርቲ ወሲድና ኩላህና፣ እንድሒ ኩላህና ሰሪሕና፣ ኩላህና ግርማይ ፊሊፖ ኢና። ግርማይ ኪዳነ ፊሊፖ ኢና። ንዕኡ ንስዓቦ። ያ፣ ሓርበኛ ይመውት እዩ፣ ስግኡ እዩ ዝቕበር፣ ታሪኹ ግን ኣይቅበርን እዩ። ኩላህና ኣብዚ ዘለና ኤሪትራውያን ከኣ እዚ ፍትሒ ሒዝና መምህርና መምህር ኪዳነ ፊሊፖ ዝገበሮ ኢልና ናቱ ስራሕ እንድሕር ሰሪሕና ኩላህና ግርማይ ኢና። የቐንየለይ፣ መንግስቲ ሰማይ የዋርሶ፣ ንኹሎም ከኣ ነቶም ስድራ ዘለዉ እኽለ ማይ ይሃቦም። የቐንየለይ። Sarebbe arrivato così all'improvviso e che saremmo stati qui a ricordare insieme la bella persona che sei stata. Il tuo coraggio e la tua perseveranza di lottare per il tuo popolo e per la tua nazione, anche al costo di avere contro tutti e tutto. La tua schiettezza nel dire ciò che hai sempre pensato senza mai aver paura del giudizio altrui. Sei stato un grande politico, poeta, scrittore e difensore dei diritti degli eritrei in Italia e in Eritrea. Hai aiutato tantissimi eritrei in difficoltà, indipendentemente dalle opinioni politiche. In questo momento ti dovevi trovare nella tua amata Eritrea, dove hai sempre sognato di ritornarci e restarci fino al tuo ultimo giorno, ma per varie circostanze non è stato possibile. Non è importante quanti anni viviamo, ma cosa lasciamo alle persone che ci circondano. E tu, caro maestro, hai lasciato un pezzo di storia della politica eritrea e la verità che ogni eritreo stava cercando. Caro maestro, noi ragazzi della nuova generazione non ti deluderemo e ti promettiamo che il tuo sogno di un'Eritrea libera e democratica si realizzerà e che il popolo eritreo ritornerà ad essere unito come è sempre stato. Arrivederci, maestro Girmay, Ti ringraziamo per tutto ciò che hai fatto e che ci hai insegnato. Ti vogliamo tanto bene e che tu possa riposare in pace. Winta. ግርማይ ኪዳነ ወዲ ፊሊጶ ካብቶም ብኹሉ ብቕዓት ናይ ስነ ጥበብ ዝተዓደለ፣ ኣብ ዝተፈላለየ ሞያታት ዝሰርሕን ዝንቀሳቐስን ዝነበረ ገጣማይ፣ ጸሓፋይ፣ ደራሲ፣ ኣቦ ታሪኽ፣ ናይ መጽናዕቲ ሪሰርቸር፣ ኩሉ ካብቲ ዝነበሮ ሞያታት ንኹሉ ወለዶታት ዝኸውን ሓቀኛ ታሪኽ፣ ወሰንቲ ግጥምታት ይኹኑ ጽሑፋት፣ መሃርትን ኣከብትን ኣስተምሃርትን ዝኾኑ ትሕዝቶታት ዘለዎም፣ ኣብ ዝተፈላለየ እዋን ምስ ዝተፈላለየ ኣጋጣሚ ኣብ መዓልቱን ኣብ ሰዓቱን ዝጽሕፍን ዝሕብርን ዝነበረ ምዃኑ፣ ብቐንዱ ድማ ብዘይምምስሳል ግቡእ ዝኾነ ሂስ ወይ ድማ ተግሳጽ ዝህብ ዝነበረ ምዃኑ ዝፍለጥ ኮይኑ፣ ንሎሚ እምበኣር ካብቲ ቆጺርካ ዘይውዳእ ኣሽሓት ግጥምታቱ ኣብ ቅድመይ ዝጸንሓትኒ ሓንቲ ግጥሚ ኣልዒለ፣ ስዉእ ተጠሊሙ፣ ዘሕፍር ዶ ክብሎ ዘሕዝን ኩነት፣ ከም ዘይተጠቅዐ እቲ ኩሉ ማሕላታት፣ ከም ዘይተመጽወዐ ንሕድሪ ስዉኣት፣ እንታይ ድዩ ነይሩ እቲ ኩሉ ጭርሖታት? ካን ጋህዲ ኮይኑ ሎሚ እቲ ምጥላም ሰማእታት። ክወፍር እንከሎ ንኽብራ ሉዓላውነት ዝበሃል ዝነበረ ካብ ዕለት ናብ ዓመት፣ ህይወተይ ክኸፍል እየ ይትረፈኒ ንብረት፣ ቅሳነት ንኽጓናጸፍ ህዝበይ ንኽዕወት፣ ሃገረይ ክትላቐቕ ካብ ናይ ባዕዲ ጭውየት። ኣብ ዘበን ሓረካ ዝነበረ ውህደት፣ ብሓደ ተጠርኒፍካ ምቅላስ ንናጽነት፣ ቀዳምነት ሂብካ ናይ ህዝብኻ ክብረት፣ ቀሲኑ ክነብር ክላቐቕ ካብ ምረት፣ ቅድድም ክግበር ንመስዋእቲ ዕለት። ሩባ ዒላ ጻዕዳ ኣንጎድጉዲ ተዛረቢ፣ ዝተጓነፈኪ ሙሉእ ጸብጻብ ሃቢ፣ ዝሸፈኑኺ ዶካን በዓል ክልተ ልቢ፣ ብስም ገድሊ ጌርካ ሃብቲ መደለቢ፣ ኢዶም ኣይስኣኑ በዓል ተመን ከልቢ። ንሃገሩ ውፉይ ዝወፈረ ጅግና፣ ጥምጥም ክገጥም ምስ ባዕዲ ምስ ጓና፣ ለካ ነቐዝ ነይሮም ኣብ ማእከል ማህጸና፣ ዝጓዓዙ ምሳና መሲሎም ንዓና። ነዛ ከምዚ ሕጂ ምረት ከሰክፉልና፣ ኣንቱም ዝነበርኩም ኣብ ገድሊ ዝወዓልኩም፣ ኣብ ጥምጥም ምስ ባዕዲ ብጾትኩም ዝቐበርኩም፣ እንታይ እዩ ነይሩ ሕድሪ እተረከብኩም? ንሃገርን ህዝብን ከተወፍዩ ዝመሓልኩም፣ ሎሚ ስቕ ትም ትብሉ እንታይ ረኺብኩም? ፍርሂ ዓብሊሉኩም ንስዉእ ክትጠልሙ፣ እንታይ ድዩ ነይሩ ወፍርኹም ብቐደሙ? ጉድ ኣርኢኹሙና ርእስኹም ክትደኑ፣ ሙሉቕ ሙሉቕ ክትብሉ ከም ሰንባዲት ድሙ። ንዓኹም ሕድሪ ይወሃብ ግዳ ብቐደሙ። እቲ ኩሉ መስዋእቲ ካብ ንኸንቱ ኮይኑ፣ ካብ ድኻ ምዝቕባብ መዓስ እዩ ጥዒሙ? እቲ ኣሕሊፍካ ምሃብ ኣበይ ተተሊሙ? ተናሲሑ ዝትንስእ ሓደ ተሳኢኑ፣ የሕዝን የብኪ ስዉእ እባ ተጠሊሙ። የሕዝን የብኪ ስዉእ እባ ተጠሊሙ። መግለጺ ሓዘን ሰልፊ ናህዳ ኤርትራ። ክቡር ኣያናን ኣቦናን ሓርበኛ ግርማይ ኪዳነ ጓንጉል ወዲ ፊሊጶ፣ ብሎም ዕለት 24 መስከረም 2019 ብሞት ተፈሊዩና። ክቱር ጽምኢ ሓርነትን ናጽነትን ካብ እዋን ንእስነቱ ካብ ኣስመራ ጀሚሩ ክሳብ ስደቱ ዝቐጸሎ ኣንጻር ባዕዳውያን ገዛእትን ዓመጽቲ ደቂ ሃገርን በትን ዝነበሮ ናይ ታሪኽ ስነ ጥበብ ዝቕዳሕ ፍልጠቱ ኣብ መስመራት ቃልሲ ንፍትሒ ፍትሓዊ ታሪኽ ብምብጻሕ ብስነ ጥበባዊ ክእለቱ ንኹሉ ኣካል ሕብረተሰብ ንምቅርራብ፣ ፍትሒ ንምርካብን ብምትላም ብተወፋይነት ምሉእ መዋእሉ ዝተቓለሰን ዘቃለሰን ጅግና እዩ ነይሩ። ግርማይ ኪዳነ ብትብዓት፣ ብናይ መደረ ክእለቱን ዝልለ ጅግና፣ መቐጸልታ ናይቲ ናይ ቀዳሞት ኣቦታትን ናይ ዳሕረዋይ ሓርበኛ ኣቦና ሓጂ ሙሳ መሓመድ ኑርን ብምዃን ምሕላፉ ከቢድ ሓዘን ይስምዓና። ኣብዚ ሕጂ እዋን ከም ሰልፊ ናህዳ ኤርትራ ንብጻይናን ኣቦናን ሓውናን ግርማይ ኪዳነ ጓንጉል ወዲ ፊሊፖ ኣብ እንዝክረሉ፣ እዚ ሓርበኛ ክሳብ ዕለተ መስዋእቱ ምስ ህዝቡን ሃገሩን ዝኣተዎ መብጽዓ ከይበተኸ፣ ካብ ግዜ ንእስነቱ ብዋጋ ዘይትመን ብትብዓትን ተጸዋርነትን ተወፋይነትን ንሃገሩ ዝመጠወ፣ ደኺመ ሓሚመ ከይበለ ምእንቲ እዛ ክብርቲ ሃገሩ ኣብ ውዑይን ዝሑልን ኩነት ብምስላፍ ክሳብ ዕለተ መስዋእቱ ዝተጓዓዘ፣ ካብ ምቅላስ ኣንጻር ባዕዳውያን ክሳብ ምውዳቕ ምስ ገበትቲ ህግደፋውያን ምእንቲ ፍትሕን ዲሞክራስን ተቓሊሱ ኣብ ምውዳቕ ረዚን ምዕሩግን ታሪኽ ሰሪሑ ዝሓለፈ ብጻይ እዩ። ሓርበኛ ብጻይና ግርማይ ኪዳነ ወዲ ፊሊፖ ፍትሓውን ዲሞክራስያውን ምንባሩ ኣብ ሰልፊ ናህዳ ኤርትራ ዝገደፎ ዓቢ ዝኽሪ፣ ነቲ ዝነበሮ ጽምኢ ናይ ዲሞክራስያዊ ለውጢ ንኸርዊ፣ ብዘይ ኣፈላላይ ናይ ወገን ሃይማኖት፣ ንኹሉ ሕብረተሰብ ኤርትራ ዝሓሊ ዓቢ ሃገራዊ ኣስተምህሮ ብምሃብ፣ ካብ ዝገብሮ ዝነበረ ዓበይቲ ስራሓት ኣብ ምምስራት ሰልፊ ኮነ ድሕሪ ምምስራት ሰልፊ ናህዳ ኤርትራ ምስ ኣባላትን መሪሕነትን ሰልፊ ናህዳ ኤርትራ ናይ ቃልሲ ተመክሮ ኣብ ምክፋል ጥራሕ ከይተሓጽረ፣ ምኽርን ማዕዳን ብምሃብ ዘይነዓቕ ስራሕ ሰሪሑ ጥራይ ዘይኮነ፣ ክንዮቲ ኣብ መራኸቢ ብዙሃን ዝጽሕፎ ዝነበረ ታሪኻዊ መጽሓፍ፣ ንሓድነት ኤርትራውያን ኣብ እዋን መግዛእቲ እትትርኽ ኣስተምህሮ መጽሓፍ ብምጽሓፉ እውን፣ ነዚ ቃልሲ ካብቶም ዝዓበየ እጃም ዝሃቡ ውፉያት ምንባሩን፣ ነቲ ታሪኹን ብኣካል ዝሓለፎ ምኩር ተቓላሳይ እዩ ነይሩ። ብመስዋእቱ ድማ ሃገርና ኤርትራ ኣብዚ መዓልቲ እዚ ሓደ ዓቢ ሰብ እያ ከሲራ። በዚ ኣጋጣሚ ንኹሎም ስድራ ቤቱ፣ ፈተውቱን ንመላእ ህዝቢ ኤርትራን ጽንዓት ይሃብ ንብል። ኣብ መወዳእታ፣ እዚ ዘሎ ሃንደበታዊ ሞት ሓርበኛ ኣቦና ግርማይ ኪዳነ፣ ምሉእ ዕድሚኡ ንሃገር ተወፍዩ ተቓሊሱ ዘቃለሰ ዋልታ ኮይኑ፣ ንምእንቲ ናጽነትን ፍትሕን ዲሞክራስን ደው ዝበለ ሕቡን ብታሪኹ ሓርበኛ ክንፋነዎ እንከለና፣ ኣብ ታሪኽ ህዝቢ ኤርትራ ፍሉይ ምዕራፍ ዝሓደገ፣ ወትሩ ኣብ ልቢ ኩሉ ኤርትራዊ ተቓላሳይ፣ ተጋዳላይን ደላይ ለውጥን ኣሰር ዝሓደገ በዓል ቅያ እንተኾነ፣ እዚ ጅግና ሃገራዊ ብሰንኪ እዚ ዘሎ ገባት ስርዓት ነታ ልዕሊ 50 ዓመታት መዘና ቃላት መግለጺ ዘይርከቦ ሓርበኝነት ዝኸፈለላ ክብርቲ ሃገሩ ሓመዳ እኳ ከይረክብ ዘይምኽኣሉ ዝስምዓና ከቢድ ሓዘን ወሰን የብሉን። ነዚ ድማ ነቲ ዝገደፈልና ረዚን ሕድሪ ኣብ ሽትኡ ንምብጻሕ ንኣሽቱ ፍልልያት ንጎኒ ገዲፍና ንኹሉ ዓቕምታትና ኣንጻር እዚ ዘሎ ገባት ስርዓት ጥራይ ብምቕናዕ ፍትሓዊትን ዲሞክራስያዊትን ኤርትራ ንምምጻእ እነካይዶ ዘለና ቃልሲ ኣብ ሽትኡ ከነብጽሖ ምዃንና በዚ ኣጋጣሚ ቃልና ንሕድስ። ክፍሊ ዜና ሰልፊ ናህዳ ኤርትራ፣ 24 መስከረም 2019። መጨረሻ ገዛ ዓዲ ናይ ኩልና፣ ድኻታት ሃብታማት ዘይትፈላልየና፣ ንከባበር ህዝቢ ዓለም ነዚኣ ርኢና። የዒንታ ሰፊሕ እዩ ከይትዕዘበና። ክዳኑ ዝውለድ ሓደ ሰብ ከም ዘየልቦ፣ ሕፃን ክውለድ ከሎ ንትዓዘቦ፣ ዳሕራዩ ኩሉ ሰብ ዕድሉ ዝረኽቦ፣ እሺ ኢሉ ዝቕበል ፈጣሪ ዝሃቦ። ብሕልፊ ሰብ ገንዘብ በሕዋትኩም ኣይትኹርዑ፣ ገንዘብኩም ኣውፅኦ ድኻታት ኣብልዑ። ኣብዛ ጸባብ ገዛ ክሳብ ትጽውዑ፣ መንዲልኩም ሃብዎ ድኻ እንተነቢዑ። ኣነስ ይኣኽለኒ ምኽረይ ሂበኩም፣ ኣይትንዓቕዎ ታይ ይብል ኣሎ ኢልኩም። እዛ ጸባብ ገዛ ከይትዕዘበኩም፣ ኣብ ርእሲ ምጽባባ ንኸይትጸበኩም።